መደብ ቤተሰብ። ኣብ ኩሉ ኩርናዓት ዓለም ብምዃን መደብ ቤተሰብ እትከታተሉ ዘለኹም ሰማዕቲ ከመይ ቀኒኹም? ኣብ ህይወትኩም ጥዕና፣ ኣብ ስራሕኩም ድማ ኣሳልጦን ዓወትን ንምነየልኩም። ኣብ ዝሓለፈ ሳልሳይ ክፋል መደብ ቤተሰብ፣ ተጋዳላይ ብርሃነ መስፍን ነጪ ብዘጥረዮ ልዑል ናይ ቴክኒክ ክእለትን ጥበብን ሰሪሑ ነብሱን ሓዳሩን ከም ዝኸኣለ ርኢና። ራብዓይን ናይ መወዳእታን ክፋል ናይቲ ቃለ መሕትት ይቕጽል። ሰናይ ምክትታል። ክንደይ ቆልዑ እዮም ዘለዉኹም? እስኪ በስማቶም ጥቀሶም። ኣርባዕተ ቆልዑ ኣለዉኒ፣ ኣወዳት ማለት እዩ። ብጀካ እታ በኹሪ ጓል ዝበልኩኻ ሄለን ሽማ፣ ኣርባዕተ ኣለዉኒ ድሕሪኦም ኣወዳት፣ ቶማስ ብርሃነ፣ ሄብሮን ብርሃነ፣ ፍጹም ብርሃነ፣ ኤስሮም ብርሃነ ይበሃሉ። ኣርባዕተ ኩሎም ኣወዳት እዮም። ሕጂ እቲ ኣጋጣሚ ኮይኑ ንዓ ድሕግዛ የብላን። እታ በኹሪ ጓላ ኸኣ የላን፣ ከይዳ ኣብ ጀርመን እያ ዘላ ሕጂ። ብጥዕና ጉዳይ ሽዑ ምስ ከደት፣ ጸገም ናይ ነርቭ ገይራ፣ ንሕክምና ኢላ ምስ ከደት፣ ካብኡ ኣብኡ እያ ዘላ እሳ። እሳ እያ ትሕግዛ ነይራ። ሰበይቲ ኣወዳት ጥራሕ ዝወለደት ሰበይቲ ግን ዕረፍቲ የብላን ኩሉ ግዜ። ሕጂ ናይ ከምኡ ጸገም ኣለዋ። እስኪ ርዱእ እዩ፣ በዓልቲ ቤትካ እውን ከም ዝበልካዮ ናይ ሕቖ ቃንዛ እውን ኣለዋ ንባዕላ። ሕጂ ተራኣ ንዓኻሲ ኣጆኻ ኣብ ምባል፣ ትኽእል ኢኻ፣ ቀጽል ጥራይ ኣብ ምባል ዝነበረ ተራኣ ብኸመይ ትገልጾ? እዋ፣ እሳ እንተ ዘይትቕበላ፣ ሰበይትኻ እንድሕር ዘይተቕብላ እኮ ናብ ትስጉሞ ነገር የብልካን። ሕጂ ናታ ተራሲ ብክስታይ ዝግለጽ ኣይኮነን። ኣነ ሞራል ገይረ ንክኸይድ፣ ሞራል ገይረ ንክንቀሳቐስ፣ ኣብ ሓዳርካ ጸገም እንተሊካ እኮ ኩሉ ግዜ ሽግር እዩ። ናብራ እውን ክኸይድ ኣይክእልን እዩ፣ ከምቲ ትደልዮ እውን ክትስጉም ኣይትኽእልን ኢኻ። ሓዳርካ ኩሉ ግዜ ክቐስን ኣለዎ። ብሓዳረይ ከኣ ቅሱን እየ። ምኽንያቱ ንሳ ትከናኸነኒ፣ ኣነ እውን ብግደይ እከናኸና፣ እሂን እሂን ተባሂልካ ከኣ ትኸይድ። ናይ ናብራ ጸገም የብላን። ናይ ናብራ ጸገም ጥራሕ ኣይኮነት፣ ጠባያ፣ ሓልዮታ ብጣዕሚ ክስታይ እዩ። ምኽንያቱ ሓላያ። ሕጂ ዋላ ሕጂ ኣነ ሲ ኣብዚ እዋን እዚስ ናይ ስንክልና ጸገም ጥራሕ ኣይኮነን ዘለኒ። ሽኮርያ ኣለኒ፣ ጸቕጢ ደም ኣለኒ፣ ምስቲ ክስታይ ዝመጽእ፣ ምስቲ ስንክልና ዝመጽእ ነገር እውን ተታሒዙ ብዙሕ ነገር ኣሎ። ሽኮርያ ሕማም፣ ናይ ጸቕጢ ደም ክስታይ ኣለኒ። ነዚ ኩሉ ግን ተጻዊራ ተሸኪማ ኣጆኻ ኢላ ሓቦ ትበካ ንሳ እያ። ዋላ ምርኩሰይ ወዲቓ ጎያ እያ ትመጽእ። እንታይ ኮይኑ ወዲቑ ድዩ ክስታይ ኮይኑ ክትብል ትከናኸካ። ሕጂ ብሓዳርካ ቁሱን እንተ ደኣ ኮንካ ብጣዕሚ ኣብ ሓዳርካ ቁሱን ክትከውን ኣለካ። ቅሳነት ዘይብሉ ሓዳር ዝኾነ ነገር ስጉምቲ ክትወስድ ኣይትኽእልን። ሕጂ ንሳ ከምቲ ዝበልካያ ናይ ሕቖ ማህረምቲ ኣለዋ፣ ቃንዛ ኣለዋ። እቲ ቃንዛ ናታ ካብ ናተይ ስለ ዝሓይሽ ግን ንሳ ነቲ ናታ ረሲዓ ነቲ ናተይ ጥራሕ ክስታይ ትገብር። እቲ ናታ ሕጂስ ትርስዖ እያ። ምኽንያቱ ኩሉ ግዜ ካባኻ ዝኸፍእ ሰብ እንተ ደኣ ሃልዩ ጸገም፣ ነቲ ናትካ ጸገም ትሕቲኡ ኢኻ ትሰርዖ። ሕጂስ ከም ብዙሕ ክስታይ ኣይኮነ፣ ሓደ ሓደ እዋን ሳሕቲ ሳሕቲ ከበርትዓ ከሎ ትቕንዞ እምበር ደሓን እዩ፣ ብዙሕ ኣይኮነን። ሕራይ ገዲም ተጋዳላይ ብርሃነ መስፍን ነጪ። እስኪ እታ ነጪ ትብል ሳጓ ብኸመይ ኣወጺኻካ? ነጪ ትብል ሳጓ እንታይ መሲልካ፣ ኣብ ሜዳሲ መጀመርታ እቱ ምስ በልካ ንሰብ ግለኻ ተውጽኣሉ። እቲ እዋን ብጣዕሚ ጻዕዳ እየ ነይረ። ሕጂ ኣብታ ኣሃዱና፣ ኣብታ ጋንታ ዝኣተኽዋሲ፣ እቶም ሓደ ቀያሕታ ይብሉ ነይሮም፣ እቶም ሓደ ራሻይዳ ይብሉ ነይሮም። እታ ናተይ መስርዕ ግን ነጪ ትብለኒ ነይራ። ሕጂ እታ ናይቶም ካልእ እንዳሃሰሰት፣ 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 እንዳሓሰሰት እታ ነጭ ትብል እንዳሰዓረት ከይዳ። ሕጂ ብኡ እያ እታ ነጭ ወፂኣ፣ ብናይ ቆርበተይ ሕብሪ እያ እምበር ካልእ ኣይኮነትን። ትፈትዋ ዶ? እወ፣ ብኣኒ ተጠሚቐ ኣብ ሜዳ። እቲ ምሰልኩ እኮ ናብቲ ኣሃዱ ብኣን ጠሚቖምኒ። ሕራይ ብርሃነ፣ ኣብ ናይ ስራሕ መንግስቲ እስኪ ክንመጽእ። ድሕሪ ናጽነት ጥራሕ ን30 ዓመት ዝቐጸልካዮ ሞያ ቴክኒክ ኣብ ሚኒስትሪ ዜና ኣሎ። ከምዚ ንፈልጦ ከኣ ሚኒስትሪ ዜና ካብ ግዜ ናብ ግዜ ብዓቕሚ ቴክኒካዊ መሳርሒታቱን ዓቕሚ ሰቡን እናማዕበለ እዩ መጺኡ። ንስኻ እውን ሓደ ካብቶም ኣብ ውሽጢ ናይዚ ለውጢ ዝነበርካ ገዲም ተጋዳላይን በዓል ሞያን ኢኻ። በዚ ናይ ቴክኒክ ዓቕምኻ ኣብ ሚኒስትሪ ዜና እንታይ ኣበርኪተ ትብል? እንታይ ስርሓትሲ ኣሰላሲለ ትብል? እዚ ስርሓት እዚ ኣሰላሲለ ዝብለካ ዘይኮንኩስ፣ ካብ ስቱድዮ ናብ ወርክሾፕ ከይደ እብለካ ኣለኹ። ካብ ወርክሾፕ ድሕሪ ነዊሕ ክጸንሕ ምጻና ናብ እንዳ ዓበየ ከይዱ ናብ ትራንስሚተር ተቐይረ ማለት እዩ። ሕጂ ምስቲ ስራሕኻ እቲ ፍልጠትካ እንዳ ዓበየ ከይድ ኣለዎ። እቲ ፍልጠትካ ከተዕቢ ተኾንካ ኸዓ ባዕልኻ ክስታይ ክትገብር ኣለካ። እታ ፍልጠትና ንምዕባይ ናይ ውልቅኻ ጻዕሪ እዩ። ናይ ውልቅኻ ጻዕሪ እምበር ናይ ዋላ ሓደ ክስታይ ዝገብሮ የለን። ሕጂ ብጣዕሚ ኣብ ምጽጋን እዩ እቲ ዝበርትዐ ሓይለይ ከማን ክነግረካ። ኣብ ምጽጋን ብጣዕሚ ክስታይ፣ እቲ ዝበርትዐ ሓይሊ ናተይሲ ኣብ ምጽጋን እዩ። ሕጂ ብኡ ካብዚ ናብ ትራንስሚተር ምስ ቀየርኩ፣ እቲ ዓበይቲ ስራሓት እዩ። ዳርጋ እውን እቲ ኣቕሓ ክግዛእ ከሎ ከይድና እውን ስለ ዝተማሃርናዮ፣ እቲ ኣፍልጦ እውን ምዕባይ ብኡ እዩ ዓቢ። ምኽንያቱ ኣቕሓ ምስ ተገዝአስ ከይድካ ብዛዕባኡ ትመሃሮ ኢኻ። ከይድና ኣብቲ ቦታ እውን ብኣካል ስለ ዝረኣናዮ፣ ብኣካል ክስራሕ ከሎ ስለ ዝረኣናዮ፣ ብኣካል ስለ ዝተማሃርናዮ፣ ኣብዚ ምስ መጸ ብዙሕ ናይ መቀያየሪ ተዘይኮይኑስ ብዙሕ ስጋ ሕጂ ሽግር የብልናን። ኣብ ምጽጋኑ ይኹን ኣብ ራን ምግባሩ ይኹን ነቲ መሳርሒ ምቁጽጻር ይኹን ጸገም የብለይን። ጽቡቕ። እስኪ መንቀሳቐሲት መኪና እውን ኣለካ። እዚኣ ባዕልኻ ድኻ ኣጥሪኻያ፣ ከመያ ማለትሲ ምስ ስንክልናኻ ትኸይድ፣ ዓዲ ጓዕዳድ ኣብጺሓ ነስመራ ትመልሰካ መኪና ኣለካ። እወ፣ መኪና ኣላትኒ። ቅድሚ እዚኣ ሓንቲ ነጻ ቀረጽ መኪና ነይራትኒ። ኣጋጣሚ ኮይኑ 70 ሊት ገዛእክዋ። ኣብ ጀርመን ከይደ ከለኹ ትምህርቲ ኣብኣ ገዛእክዋ እያ። እሳ ሕጂ ብኣይ ይንቀሳቐስ ነይረ። ኣጋጣሚ ሓደጋ ወዝቢ እዩ። እንዳኸድኩ ከለኹ እታ መኪና እውን ናብ ምእራግ ገጻ እያ ትኸይድ ነይራ። ሓንቲ ስነ ኣእምሮ ጸገም ዘለዋ ሰበይቲ ናብ መኪና ኣይትኣቱ። እታ ሰበይተይ ለይቲ እዩ፣ ምሸት ሰዓት 9 ንዓዲ ጓዕዳ እንዳኸድኩ ከለኹ ኣይረኣኽዋን፣ ኣብ በረኻ እዩ። ምስ ሃረምኩዋ ቤትሮ ተሰቒራ፣ እታ ቤትሮ ተሓምሺሻ። እታ ቤትሮ ናይ መኪና ኣብዚ ዓዲ ኸኣ የላን። ሕጂ ዋላ ሓንቲ ዝገብሮ ስለ ቤትሮ ስደዱለይ ይልእኽ ናብቶም ቤተሰብ ጀርመን ነይሩ፣ ወዲ ሓትነይ ኣሎ ጀርመን። ቤትሮ ይሰዱ። ቤትሮ ተደለዩ ክቡር ኮይኑ ዋግኡ። ካብ ነዚኣ ቤትሮ እዚኣስ መኪና ድዩ ዝሰደልካ ኢሎምኒ። ኦኬ። ካብዚ ነዛ ቤትሮ ዝገብርሲ ነዛ ኣረጊት መኪናስ መኪና ድዩ ዝሰደልካ ኢሎምኒ። ሕራይ ኢለ፣ ስደዱለይ ኢለ። ኣነ ኸዓ ብክሳይ ኣይኮንኩን ሓሲበ። ክኸፍሉለይ ኣይኮንኩን። እወ። ካልእ መኪና ድዩ ንገዝኣልካ ኢሎምኒ። ሕራይ ግዝዋ ኢለዮም። እዚኣ መኪና ሕጂ ዘላ እዚኣ ማርቸደስ ገዚኦም ሰዶምለይ። ሕጂ ገዚኦም ሰዶምለይ። ኣነ ቀረጻ ከፊለ እተያ። እታ ነጻ ቀረጽ እውን ኣይደለኽዋን። ወላ ናይ ስንኩላን ትፍቀድ ተኾነት፣ ኣብ ምሻጣ ኣሎ ጸገም፣ ኣብ ካልእ ጸገም ኣለዋ። እታ ነጻ ቀረጽ ትበሃል እውን ጥዕይቲ ኣይኮነትን። እታ ነጻ ቀረጻ ባዕለይ ቀረጻ ከፊለ እተያ። እሞ ዕዳይ ክንደይ እዩ ተበልኩ፣ ነቲ ዕዳስ ናህና እዩ ባዕልና ንኸፍለልካ ኢሎም። እታ መኪና እዚኣ ህያብ ኮይና ማለት እዩ። ዋጋ ባዕልና ንስኻ ጥራሕ ቀረጻ ከፊልካ እቱ እምበር ኢሎም እሶም ዝገዝኡለይ እዮም። ናይ ብሓቂ ምስቲ ዘለካ ስንክልና ናይ እግርን ኩሉ ተተሓሒዙስ ብዘይ መኪና ካብን ናብን ክትንቀሳቐስ እውን ኣጸጋሚ እዩ። እስኪ ብርሃነ፣ ኣብ ዓውዲ ኤሌክትሮኒክስ ፍልጠትካ ይውሰደካ እዩ ካብ ዝብል ትሑት መረዳእታ ፍልጠትካ ምሕባእ ይረአ እዩ። ንስኻ ግና ናተይ ፖሊሲ ፍልጠትካ ከይበቐቕካ ናብ ካልኦት ምስግጋር እዩ ኢኻ ትብል። ብዙሓት መሳርሕትኻ እውን ዝምስክርዎ እዩ። ብቴሌፎን ንዝሓቱኻ ሰባት እውን ፍልጠትካን ክእለትካን ከይበቐቕካ ከም ትሕብሮም እዮም ዝገልጹ። እስኪ ነዚ ኣመልኪትካ እንታይ ምበልካና? እንታይ መሲልካ፣ እዚ ናይ ኣተሓሳስባ ጸገም እንድዩ። ፍልጠት ከየካፍሉ ዝኣብዩ፣ እቲ ፍልጠት ከካፍልዎ ምክፋሎም ዘይኮነሲ፣ እቲ ስራሕ በይኖም ክብሕትዎ ኢሎም እዮም። እዚ ካብ ጥልያን ዝተወርሰ እዩ። ጣልያን ከዕርዩ ከለዉ ተሓቢኦም ዘዕርዩ ኣይርኢኻን እዮም ፍልጠቶም። እዚ መግዛእቲ እዚ ኸኣ ናብ ትሕቲ ጥልያን ስለ ዝነበረስ ካብኡ ዝተወርሰ እዩ ዝኸውን እየ ዝብል ሕጂ። እታ ንዓኻ ዝብልዋ ንዓኻ እኮ እያ። ኣነሲ ኣብ ኣስመራስ ክንደይ ኣቑሑት ኣሎ፣ ክንደይ ከ ቴክኒሻናት ኣለዉ። እታ ንዓይ ትመጸኒ ትመጸኒ እያ። ሓደ ሰብ እንድሕሪ ከምዚኣ ከምዚኣ ጸገም ረኺበ ሓግዘኒ ኢልካ ግን ትሕግዞ እምበር። እታ ዘላትካ ፍልጠት ተካፍሎ። ሕጂ ከምዚ ዝበሓትዎ እዩ ዝመስሎም፣ ግን ስራሕ በይንኻ ክትውድኦ ኣይትኽእልን። ኣይበሓትን እዩ። ኣብ ኤርትራስ ክንደይ ቴሌቪዥን ኣለዋ፣ ንኣብነት ቴሌቪዥን ተዕሪ ተኾንካ። ንስኻ ፍልጠትካ ስለ ዘየካፈልካስ ኩለን ቴሌቪዥን ናባኻ ክመጻ ድየን? ኣይመጻን እየን። እታ ንዓኻ ዝተባህለት ናባኻ ትመጽእ፣ እታ ዘይናትካ ከኣ በዚ መንገዲ ሕጂ ኣነ ዝኾነ ዝሓተተኒ፣ ዝኾነ ጸጊምኒ ዝበለ፣ ዋላ ሕጂ ኣብኡ ዋላ ደቂ፣ ዋላ ኣብ ከረን ኮይኖም ኣለዉ ዝድውሉ ኣለዉ፣ ዋላ ድባርባ፣ ዋላ ኣብ ዝኾነ ቦታ ኮይኖም ዝድውሉ ኣለዉ። ከምዚኣ ከምዚኣ ጸጊማትና እዚኣ እንታይ እያ? እዚኣን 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 ግበሩ፣ እዚኣን እዚኣን ግበሩ፣ እዚኣን እዚኣን ግበሩ፣ ከምዚኣን ከምዚኣን፣ ከምዚኣ ተኣብያትኩም ግን ካብኣ ንላዕሊ ግን ናባይ ትሰድዋ እየ ድብሎም። ሕጂ ብኸምኡ ብዙሓት ኣለዉ ዝዕወቱ ዝሰርሑ፣ እታ መጺኡ ፈጺሞም ክኽእልዋ ተደይክኢሎም ከኣ ናባይ ይሰድዋ። ሕጂ ፍልጠት ተካፍሎ ንሰብ፣ ፍልጠት ኣይውዳእን እዩ። ፍልጠትካስ ክውድእዎ ኣይክእሉን እዮም ንሶም። ኣነ ኸኣ ኣብ ከረን ዘሎ መሳርሒ ከይደስ ክዕርዮ ኣይክእልን እየ። ንኣብነት ከረን እንተኢልካ ንወዲ ከረን ዘሎ ቴክኒሻን እንተ ኮይኑ ሲ ኣብ ከረን ከይደ ኣይዕርዮን እየ። ንምንታይ እሞ እታ ፍልጠት እቲኣ ክበቀሎ? ሕጂ እዚ ናይ ኣረዳድኣ ናይ ጸገም እዩ። እዚ ናይ ኣረዳድኣ ጸገም ከኣ ኩሉ ነገር ፍልጠት፣ ኩሉ ስራሕ ኣብ በይንኻ ክትብሕቶ ስለ ዘይትኽእል ፍልጠትካ ተካፈልካ፣ ንስኻ ካብ ሰብ ትወስድ። ኣነ እውን እሓትት እኮ እየ ንገሊኦም። ድሕሪ ሓደ ነገር ጸጊምካ ምርዳእ ኣቢካ እውን እኮ ንኻልእ ሰብ ትሓትት ኢኻ። ከምዚኣ ከምዚኣ ኮይናስ እንታይ እዚኣ ኢልካ ትሓትት ኢኻ። እቲ ካልእ ከኣ ይህበካ። ፍልጠቶም ከኣ ዝሓብኡ ኣለዉ። ስለምንታይ ሓብኡ ግን? እቲ ዓቕሞም እዩ። ናይ ኣተሓሳስባ ዓቕሚ እዩ። እዚኣ ተደይ ሓቢረዮምሲ በይነይ ዶ ክብሕታ ይኽእል ኸውን ዝብል እዩ። ንዝኾነ ነገር ግን በይንኻ ክትብሕቶ ኣይትኽእልን ኢኻ። ኣይኸውን እዩ። ዝተኻእለ ፍልጠትካስ ንሰብ ከተካፍሎ ክትክእል ኣለካ። እዚኣ እታ ፕሪንሲፕል ናተይ። ፍልጠትካ ንኻልኦት ምክፋል ንመሳርሕትኻ ይኹንከ እንታይ እዩ ረብሕኡ? ስምዓኒ፣ ንስኻ ሎሚ ኣለኻ ጽባሕ የለኻን። እቲ ፍልጠትካ ምክፋል ከኣ ነቲ ሰብ ረብሓ ጥራሕ ኣይኮነን። ነቲ ሃገር ረብሓ እዩ። ካብ ኩሉ፣ ኩሉ፣ ኩሉ ተረባሒ እኳ እቲ ሃገር እዩ፣ እቲ ህዝቢ እዩ። ኣነ ፍልጠተይ ሒዘ ተቐቢረዮ እንታይ ትርጉም ኣለዎ? ኣነ ጽባሕ ይኸይድ ይመውት ይኸውን። ፍልጠተይ ሒዘ ተኸይደ ዋላ ሓንቲ ትርጉም የብሉን እኮ። ነታ ሃገርሲ እንታይ ደምጻላ ፋይዳ፣ እንታይ ደምጻላ ረብሓ ኣለዎ? እቲ ፍልጠትካ ንካልናሲ ብዓይኒ ክስታይ ጥራሕ ክረአ የብሉን። ብዓይኒ ሰልዲ ጥራሕ ዝርእይዎ እንተ ደኣ ኮይኖም ኣሸጋሪ እዩ። ፍልጠት ንመን? ካብ መን? ካብኡ እቲ ወለዶ ክወራረስ ኣለዎ፣ እቲ ፍልጠት እውን ክወራረስ ኣለዎ። ፍልጠትካ እንድሕር ደየውሪስካ ንኻልእ ሒዝካዮ ተሜትካ ምስ ፍልጠቱ ሞይቱ እምበር ዋላ ሓንቲ ትርጉም የብሉን። እንድሕር ኣነ እዝክሮ ኣለኹ፣ ንኣብነት በዓል ኢንጂነር ምሕረተኣብስ እዝክሮም ኣለኹ። ስለምንታይ እየ ዝዝክሮም? ፍልጠቶም ስለ ዘመሓላልፉለይ እዮም። ፍልጠቱ ዘይሓብኣለይ ነይሩ፣ ዘየመሓላልፈለይ ተኾይኑ ካብ ሰብ ፍልጠት ስለ ዘይረኸብኩ ኣይዝክሮን እየ። ስለዚ እቲ ፍልጠት ክመሓላለፍ ኣለዎ፣ እቲ ክዝከር እውን ኣለካ። ነጭስ ከምዚ ይገብረልና ነይሩ፣ ከምዚ ከምዚ ይብለና ኢሉ ክዝክሩኻ እዮም ንዘለኣለም ስጋዕ ዘለዉ እሶም። እታ ፍልጠትካ ከዓ ሰጊራ ኣላ። እንተዘይ ሒዝካ ተሞትካ ግን ሒዝካ ሜትካ ማለት ዋላ ሓንቲ ትርጉም የብላን። ብኡ እየ ዝርድኦ። ጽቡቕ ስነ ሓሳብ እዩ። ምኽንያቱስ ንስኻ እውን ክትፈሪ ስለ ዘለካ ትፈሪ ኣለኻ ማለት እዩ። እስኪ ኣብ ናይ መውጋእቲ ህይወትካ ልዑል ኣበርክቶ ካብ ዝገበሩ ሓንቲ ዶክተር ላይነሽ ገብረሂወት ወልዱ እያ። እስኪ ንዶክተር ላይነሽ ገብረሂወት ብኸመይ ምገለጽካያ? ንዶክተር ላይነሽ ኣነ እሞ ከመይ ገይረ ክገልጻ? ላይነሽ፣ ዶክተር ላይነሽ፣ ኩሎም ሓካይም ኣለውኒ። ዶክተር ላይነሽ ግን ፍልይ ዝበለት ሓኪም እያ። ከመይ ለዋህ እያ፣ ኣደ እያ፣ ፈቃር እያ። ንውጉእሲ ኩሉ እያ፣ ኩሉ። ላይነሽ ተሓኪምካ ካብኣ ክትፍለ ኣይትደልን እያ። ተሓኪምካ ምስኣ ኮፍ ክብል እያ ትብላ። በቲ ከ እንታይ ኣለዋ? ሃገራዊ ጉዳይ ከኣ ኣሎ ዝውጥጣ። እቲ ሰብ ከኣ ተሓውዩ ተሓኪሙ ከበርክት ክኸይድ ክእል ኣለዎ። ኣብ ክልቲኡ ተቐርቂራ ትነብር ሰብ እያ። ሕጂ በቲ ለውሃታ፣ በቲ ፍቕራ፣ በቲ ምሳኻ ተሕልዮ ተርእየካ ሓልዮት፣ ኣብ ሜዳ ከለና ውጉእ ክኸይድ ከሎ ንኣሃዱ ኣይትርእዮን እያ ላይነሽ። ትሕባእ ኣይገብረላን እዩ። ኣይተፋንዎን እያ። ኣይተፋንዎን ኣይገብረላን እዩ። ግን ክኸይድ ከኣ ኣለዎ። ክኸይድ ስለ ዘለዎ እናበኸየት ኣይተፋንዎ። እዚ ግን ኣይኮነን ናታ ጥራሕ። ላይነሽሲ ጎበዝ ኮላና ንፈልጣ። ሕጂ እሱ ይኮነ ንእስነታ ብምሉእ ወፍያታ እያ ንገድሊ። ንእስነታሲ ወፍያታ እያ። ህይወታስ ንዓና ንዝሰንከልና ንእስነታ ኣሕሊፋታ እያ። እዚ ስለ ዝኾነ እቲ ሓደ ዘሕዝነኒ ንእስነት ናታ ከማን እዚ እዩ። እቲ ዝያዳ ናይ ዝኾነ ሰብ ዝኸፈለቶ መስዋእቲ። ክትወልድ ምኸኣለት፣ ክትዝምድ ምኸኣለት፣ ኩሉ ነገር ክትገብር ከኣለት። እዚ ኩሉ ግን ነቲ ሰብ ወፍያታ፣ ነቲ ውጉእሲ ወፍያትሉ እያ። ሕጂ ክእለታን ፍልጠታን ጥራሕ ኣይኮነትን ወፍያትና፣ ንእስነታ እውን ወፍያትና ንዓና። ስለዚ ላይነሽ ዝገበረቶስ እንታይ እሞ ንማንዲብልሲ ኣደ ኩሉ ማንዲብል እያ። ብጣዕሚ ከዓ ለዋህ እያ፣ ፈቃር እያ። ላይነሽ እሞ ብምንታይ ኢኻ ክትገልጻ? ስለዚ ሓንቲ መስዋእቲ ኣይኮነን ከፊላ፣ ዕጽፊ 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 ናይ ሰባት መስዋእቲ እያ ከፊላ ላይነሽ። እምበር ሕጂ ኣብዚ እዋንስ ምስ ደቃ ክትስሕቕ፣ ከምዚ ንሕና ምስ ደቅና ክስታይ ንገብሮ፣ ምስ ደቃ ክትስሕቕ፣ ግን እዚ ከፊላቶ፣ ድርብ መስዋእቲ እያ ከፊላ። እንታይ እሞ ክብለካ፣ ላይነሽ ደኣ ደይ ክስታይ ኮይኑ እምበር፣ ልዕሊ ዝኾነ ሓኪም፣ ልዕሊ ዝኾነ ዝሓከመኒ ሰብ ኣብሊጸ ዝሪኣ ንላይነሽ። ኩሉ ማንዲብል ክሓተቶ ኩሉ ላይነሽ ኣዲኡ እያ። ንኹሉ፣ ንኹሉ ኣደ እያ። ሕጂ እቲ ለውሃታ፣ እቲ ፍቕራ፣ እቲ ብምሉእ ነገር ክትዝክሮ እንከለኻ ብጣዕሚ ክስታይ ዝገብረካ። ሕጂ እቲ እሱ ከዓ እምበር ሓደ ዘይተፍቅሮ፣ ዘይትፈትዎ፣ ዘይትገብሮ ሓኪም እንተ ደኣ ኮይኑ እኮ ዋላ ወሊዱ እዩ፣ ወሊዱ እዩ ኣይዝክሮን ኢኻ። ላይነሽ ግን ኩሉ ሰብ እዩ ዝዝክራ። ብዛዕባ ዘሕለፈቶ ህይወት ንእስነታ ክትዝክር ከለኻ ብጣዕሚ ኢኻ ትሓዝን፣ ብጣዕሚ ኢኻ ተስቆርቁር፣ ብጅግንነታ ኢኻ ትሕበን። በቲ ትሓዝን፣ በቲ ትሰብር፣ በታ ዝገበረቶ ጅግንነት ከኣ ትሕበን። ሕጂ ስን ላይነሽ ብምንታይ ኢኻ ክትገልጻ ካብኡ ንላዕሊ? ብርግጽ እዩ። ብተፈላለየ ማዕከናት ዜና ኤርትራ እውን ብዙሕ ግዜ ዶክተር ላይነሽ ቀሪባ፣ ብዙሕ ተመክሮኣን ታሪኻን ኣካፊላ እያ። ዝበዝሕ ህዝብና እውን ይፈልጣ እዩ። ዝፈጸመቶ ታሪኽን ጅግንነትን እውን፣ ብፍላይ ኣብ ዓውዲ ሕክምና ኣብ ግዜ ሰውራስ ብቕድሚት ዝስራዕ እዩ። ናይ ብሓቂ ብጽቡቕ ኢኻ ገሊጽካዮ ዘለኻ ብርሃነ። እስኪ ኣብ መወዳእታ ኣብ መጻኢ ዘለካ ራእይ እንታይ እዩ? ነዚ ዘለካ ስንክልና ኣካላት በዲህካ ትጓዓዘሉ ዘለኻ መድረኽ ኣመልኪትካ ንመንእሰያት፣ መንእሰያት እዮም ዝሰምዑና ዘለዉ። እስኪ ኣብ ውሽጢ ዓዲ ይኹኑ ኣብ ደገ ዘለዉ ስንክልናኻ ናጽነት ኣምጽኡ፣ ከም ኩሎም ስንኩላን ኤርትራ፣ ከም ኩሎም ስዉኣት ኤርትራ ማለት እዩ። ሕጂ እስኪ ነዚ ወለዶ እዚ እንታይ ትብሎ? ካብ ታሪኽካ ተበጊስካስ እንታይ ሕድሪ ትብሎ? እንታይ መልእኽቲ ተመሓላልፈሉ? ምኽንያቱ ዝተኸፍለ ኩሉ ካብ መስዋእቲ ክሳብ ስንክልና ከቢድ እዩ። እወ፣ እንታይ መሲልካ፣ ከም እቲ መስዋእቲ፣ እቲ መውጋእቲ፣ ከም ኩሉ ሰብ ስንክልና ተሓሊፉ እንድዩ። ሕጂ ንዝመጽእ ወለዶ ናይ ኤርትራ ትብሎ ትሓድር ዘለኻ ከይበልክዎ እኮ ተባሂሉ እዩ። ምኽንያቱ ንሕና ይከኣሎ ነቲ ዋርሳይ ሂብዎ እዩ። እቲ ዋርሳይ ወሪሱ ከዓ እንታይ ገይሩ? ታሪኽ ሰሪሑ እዩ። ሰንኪሉ፣ ሰዊኡ፣ ኩሉ ገይሩ እዩ። ሕጂ እቲ ይከኣሎ ነቲ ዋርሳይ ወሪስዎ እዩ። ሕጂ እቲ ስንክልና ሲ ተወሪሱ ተወራሪሱ እንዲ እቲ ወለዶ፣ እቲ ጅግንነት እውን ተወሪሱ ተወራሪሱ እዩ። እቲ ጅግንነት እውን ሕጂ እውን ይድገም ኣሎ። ጠጠው ኣይበለን። ደቂ ደቅና፣ ደቂ ደቅና ዝወለድናዮም እውን እቲ ጅግንነት ይደግምዎ ኣለዉ። ደቂ ደቂ እዩ መጺኡ ሕጂ ማለት እዩ። ስለዚ ንህዝቢ ኤርትራ እዚ ዝበሃል ኣይኮነን። እዚ ግበር ትብሎ ነገር ኣይኮነን። እቲ ጅግንነት ውርሻ እዩ ኮይኑ። ሕጂ ዝኾነ ኤርትራዊ፣ ኣላ እዚኦም ሕጂ ደቅና ንኣሽቱ ወሪሶሞ ዘለዉ ጅግንነት፣ ጅግንነት ኩሉ ግዜ ውርሻ እዩ። ዝግደፎ እዚ ናይ ሓደ ክልተ ከምዚ ገይሮም ደገ ከይዶም፣ ዋላ ኣብ ደገ ምስ ኮኑ ትሪኦም ዘለኻ። ዋላ ኣብ ደገ ከይዱ ኤርትራ እኮ ንሃገሩ ዝኽሕድ የለን። ናብዚኣ ዝኸደቶ ንታ መነባብሮ እያ፣ እታ መነባብሮ ከዓ ተጸውዩ ንሃገሩ ሕግዝ፣ ንስድርኡ ሕግዝ፣ ንኹሉ ይገብር ኣሎ። ዋላ ኣብ ደገ ዘሎ እውን እኮ እቲ ዝወረሰ ወሪስዎ እዩ። ሕጂ እቲ መስዋእትና ሲ፣ እቲ መውጋእትና፣ መቑሰልትና፣ ስንክልናና፣ እቲ ቃንዛናስ ጻማ ስለ ዘምጸ፣ ፋይዳ ስለ ዘምጸ፣ ወረስቲ እውን ስለ ዝወረስዎ ሕቡናት ኢና። ከም ዘይገበርካ፣ ከም ዘይገበርካ ትብሎ ንህዝቢ ኤርትራ የብሉን። ምኽንያቱ ብዓይኑ ብኣካሉ ርእዩ ስለ ዝፈጸሞ፣ ብዓይኑ ብኣካሉ ርእዩ እውን ነቲ ውርሻ ስለ ዝወረሶ፣ ከምዚ ኢልካ ሓደራ ክትወስ ኣይምጥንን እዩ ንዕኡ። ናይ ብሓቂ ብጣዕሚ ብስም ሰማዕቲ መደብ ቤተሰብ ዘመስግን ገዲም ተጋዳላይ ብርሃነ መስፍን ነጪ፣ ንተመክሮ ጉዕዞ ህይወትካ ካብ ንእስነትካ ጀሚርካ ሜዳ ዘጋጠመካ ስንክልናኻ ንምብዳህ ዝሰገርካዮ ናይ ተመክሮ ጉዕዞን ርእስኻ ናይ ምኽኣል መስርሕን ብምሉኡ ዘርዚርካ ተመክሮኻ ምክፋልካ ደጊመ የመስግን። ብኻልእ ኣጋጣሚ ክሳብ ንራኸብ ከኣ ጸጽቡቑ ተመንየ ይፍለየካ። የቐንየለይ። ኖ፣ ኖ፣ ቅድሚ እዚ ግን ሓደራ ክብለካ ዝደሊ ኣለና። ምኽንያቱ ታሪኽ ህይወት ተራ ናይ ላይነሽ ኢልካ ሓቲትካ ነርካ፣ ናይ ዶክተር ላይነሽ። ኣነ ጸሓፋይ ኣይኮንኩን። ብቴክኒክ ትስራሕ ተትኸውን ምሰራሕኩዋ ነይረ። ንስኻትኩም ግን ጸሓፍትን ደረስትን ኢኹም። ሓደራ ክብለካ በጃኻ ታሪኽ ህይወታ ጸሓፍዎ። ናታ ታሪኽ ህይወት ዝገልጽ ብዙሕ ውጉእ ናታ ኣሎ። ታሪኽ ናታ ሰኑድልና። ስነት ተትኸውን ባዕለይ ግን ኣነ ጸሓፋይ ኣይኮንኩን። ብቴክኒክ ዝስራሕ ተትኸውን ምሰራሕኩላ ነይረ፣ ግን ሓደራ ካብ ሰብ እንዳሓተትኩም ድዩ ንዓ እንዳሓተትኩም ድዩ ታሪኻ ሰኑድልና። በዚ ኣጋጣሚ ሓንቲ ታሪክ ክትጽሕፈላስ እላበወካ ንዓኻ። የቐንየለይ፣ የቐንየለይ። ብጣዕሚ ክቡር ሓሳብ እዩ። ብጣዕሚ ከምቲ ዝበልካዮ ከኣ ክንገብር ከኣ ብወገንና ክንብገስ ኢና። ኣብ ዓወትካ የብጽሓና። የቐንየለይ። ኣነ እውን ንዓይ ኣምጺኹም ኣብዚኣ ዘዘራረብኩምኒ፣ ሓሳባተይ ክህብ ዝሓተትካኒ ወይ ዘፍቀድካለይ እውን የቐንየለይ፣ የቐንየለይ ይብልካ። ዝኸበርኩምን ዝኸበርክንን ተኸታተልቲ መደብ ቤተሰብ፣ ንሕና ኢና ንውጻእ መዓት ገዲም ተጋዳላይ ብርሃነ መስፍን ነጪ ስለቲ ስምዒቱን ሓሳቡን ከይሓብአ ታሪኹን ጉዕዞ ህይወቱን ዘካፈለና የቐንየልና እንብሎ። ምስዚ ምቕሉል፣ ለዋህ፣ ሕያዋይ ሓርበኛ ዝገበርናዮ ንኣርባዕተ ክፋላት ዝቐጸለ ቃለ መሕትት ኣብዚ ተዛዚሙ ኣሎ። መሲጡኩምን ንድሕሪት መሊሱ ኣብ ትዝታ ኣእትዩኩምን ከም ዝኸውን ድማ ኣይንጠራጠርን። ልዕሊ ኩሉ ድማ ብናቱ ኒሕን ሞራልን ተበጊሱ ዝለዓለ ናይ ጽገና ክእለትን ብቕዓትን ኣጥርዩ ኣብዚ ደረጃ እዚ ምብጽሑ ተሓቢንኩምሉ ክትኮኑ ከም ትኽእሉ እምንቶና ልዑል እዩ። ታሪኽ ብርሃነ ግና ናይ ውልቁ ታሪኽ ጥራይ ኣይኮነን። ታሪኽ ናይ ኩሎም ንስለ ናጽነት ክብሉ ህይወቶምን ንእስነቶምን ዝወፈዩ ጀጋኑ ኣሕዋትናን ኣሓትናን ስለ ዝኾነ፣ ኩሉ መታን ክሰምዖን ክፈልጦን ሼር፣ ላይክ፣ ኮመንት፣ ሳብስክራይብ ምባል ኣይትሕመቑ። ንዑ ኸኣ ሃየ ደኣ ብቁጽሪ ቴሌፎን 07 11 21 12 ደዊልኩም ኣጆኻ በልዎን ሞራል ኣስንቕዎን እናበልና፣ ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ጸጽቡቑ ተመኒና ንፍለየኩም። ኣብዚ መደብ ቤተሰብ ክቐርቡ እትደልይዎም ኣብነታውያን ሰባት እንተ ደኣ ሃልዮም ድማ ርእይቶኹም ንጽበ እናበልኩ ዝፍለየኩም ኣዳላዊ መደብ ጋዜጠኛ ዮሴፍ ሃይለማርያም እየ። ሰላም ቅነ።